ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዚ ቪድዮ እዚኣ ኣዝዩ ኣገዳሲ ሓበሬታ ንነፍሲ ወከፍና ክጸሉ ዝኽእል ናይ ኮቪድ ክታበት ንዝወሰድና፣ ብሓፈሻ ድማ ዝኾነ ዓይነት ክታበት እንታይ እዩ ጥቕሙ፣ ንምንታይ እዩ ዘገልግል፣ እንታይ ዓይነት ሕቡእ ምስጢር ብድሕሪኡ ክህሉ ይኽእል፣ ኣዝዩ ኣገዳሲ ሓበሬታ ክንርእን ክንሰምዕን ኢና። ነፍሲ ወከፍና ነዚ ሓበሬታ ወሲድና ናይ ነፍስና መጽናዕቲ ክንገብረሉ እየ ዝነግረኩም። ወሲድኩም ኣብኡ ከለዉ ተቐበልዎ እብለኩም ኣለኹም። ግን እዚ ሓበሬታ እዚ ካብ ኣዝዮም ኣገደስቲ ሰባት ዝመጸ እዩ። ሰሚዕና ዘድሊ ክትትልን ለውጥን ክንገብር ብዕቱብ ክንርእዮን ድማ ይምሕጸነኩም። ናትኩም ሪሰርች ግበሩ እናበልኩ ካብ ዝተፈላለዩ ሊቃውንቲ ዝመጸ ሓበሬታ፣ ካብ ዶኳትርን ካብ ሳይንቲስትን ዝመጸ ሓበሬታ እዩ። ላይክ ግበርዎ፣ ኩልና ክንሰምዖ፣ ብዘይ ሓደ ክልተ ኩልና ክንሰምዖ ኣገዳሲ እዩ፣ ነቶም ዝተኸተብና ድማ ብፍሉይ። So መጀመርያ ፕሬዚደንታዊ ሕጹይ ኮይኑ ንዴሞክራት ወኪሉ ክቐርብ ተባሂሉ ዘሎ ሮበርት ኬነዲ፣ ንJFK፣ ጆን ኤፍ ኬነዲ ናይ ቀደም መራሒ ዝነበረ ወዲ ሓዉ፣ ኣዝዩ ኣገዳሲ ሰብ፣ ብዛዕባ ክታበት ኢን ጀነራል ክዛረበና እዩ። ድሕሪኡ ናብቲ ሕጂ ዘሎ ክንመጽእ ኢና። እዚ ለንቀነ ቫይራል ኮይኑ ዝቐነየ ኣብ ትዊተር እዩ። ባዕልኩም ሪሰርች ግበሩ። 1,400 studies, peer-reviewed studies, and published on NIH's website, PubMed, linking various vaccines to all of those injuries. So what are they doing this for? Money? Well, they're making $60 billion a year selling us vaccines, but they're making $500 billion a year selling the remedies for the injuries caused by vaccines. Wow. So the diabetes medication, the Adderall. እዚ እቲ ዘገርም ነገር እዩ። ቫክሲን ወይ ከዓ ክታበት ብምሻጥ እቶም ናይ መድሃኒት ዘፍርዩ ካምፓኒታት ክንደይ ይገብሩ ይብል ኣሎ። 60 ቢልዮን ንዓመታት ኣውሎም። ጠበቓ እዩ ሰብ እዚ፣ ጠበቓ ዝነበረ፣ ንከምዚኦም ካምፓኒታት ነዊሕ ንመዋእሉ ሙሉእ ዝቃለስ ዝነበረ እዩ። So ከምኡ ኢሉ 60 ቢልዮን ይእትዉ። እቲ ቀንዲ ጸገም ግን እቲ ክታበት ትወስዶ ብኡ ዝመጽእ ጸገማት፣ ዝተፈላለዩ ናይ ጥዕና ጸገማት ልዕሊ 500 ቢልዮን ኣታዊ ይገብረሎም ይብለና ኣሎ። ብኻልእ ኣዘራርባ በቲ ክታባት ገይሮም ዝተፈላለዩ ሕማማት ደሓር ምስ ዓበኻ ከም ዝምዕብል ይገብሩ ኣለዉ እዩ ዘተንብሃልና ዘሎ። ብትኽክል ኣብ ካልእ ኢንተርቪው ድማ ነዛ ሕቶ እዚኣ ከብርሃ ከሎ ክንርኢ ኢና። ንስምዓዮ፣ ክሳብ ክንደይ ብጥዕና ናይ ደቂ ሰባት ዓቢ ቢዝነስ ከም ዘሎ ክንፈልጥ ኣለና። All the Ritalin, the Concerta, the Advair inhalers, the albuterol inhalers, the anti-seizure medications, all of those, you know, this is a really great business plan for these companies. You make people sick, and then you sell them the lifetime cure. Measles, they weren't making any money. If you get measles or chicken pox, the cure is chicken soup and vitamin A, and you can't patent either of those. And you're well in a week. They're self-limiting illnesses that go away in a week. But if you can give somebody that vaccine and make them, you know, diabetic for life, and you got a permanent customer, or ADD or ADHD, and, you know, many of the vaccines are እንታይ ይብላ ኣሎ? ገለገለ ሕማማት ንኣብነት ሚዝልስ ወይ ከዓ ካልእ ሕማም እዚኣቶም ብስብቆ ናይ ወይ ከዓ ቪታሚን ኤ ጌርካ ኣብ ውሽጢ ሰሙን ክሓውዩ ዝኽእሉ ሕማማት እዮም። ክታበት ጌርካ፣ ብሽሞም ጌርካ፣ ክታበት ጌርካ ንከምዚኦም ሕማም ንምምካት ኢልካ ክታበት ጌርካ ግን ነቲ ሰብ እቲ ብብዝሒ ደሓራይ ሽኮርያ ድዩ፣ ካንሰር ድዩ፣ ካልኦት ዋላ ADHD ዝበሃል ሕማማት ድዩ፣ እዚኣቶም ንምሉእ ህይወትካ ክትከናኸኖም ዘለካ፣ መድሃኒት ክትወስደሎም ዘለካ እዩ። እቲ ዝዓበየ መኽሰብ ድማ ኣብዚኣቶም እዩ ዘሎ። ምኽንያቱ ንምሉእ ህይወትካ ናይቲ ሕማም ልክዕ ከምዚ ኣቦ ሳብስክሪፕሽን ግበር ዝብሉኻ፣ ናይ ቴሌፎን ድዩ፣ ናይ ኢንተርኔት ድዩ፣ ናይ ገለመለ ሳብስክራይብ ግበር ኢሎም ሽዑ ንመዋእሎም እናኸፈልካዮም ከም ትነብር ዝገብሩኻ፣ ልክዕ እቶም ትካላት ናይ መድሃኒት ድማ እቲ ዕላማ ናቶም፣ ናቶም ውሉፍ፣ ናቶም ኣባል ኮይንካ ንሓዋሩ ክትከፍሎም ንክትነብር እዩ እቲ ዕላማ እዩ ዝብለና ዘሎ። ኣብኡ እዩ ዘሎ እቲ ረብሓ ናቶም ድማ። ሕጂ ብዛዕባ ኮቪድ ክንዛረብ ኢና፣ ዝተፈላለዩ ሓቅታት ክንርኢ ኢና። ንስምዓዮ ደሓን። November 2021. October, November 2021, I get alerted from a cardiologist friend of mine who's one of the smartest cardiologists in the country, I think. I mean, he's a brilliant mind. And he sends me an abstract from Circulation, cardiology journal, done by Stephen Gundry, who's a cardiothoracic surgeon, I think, based in New York. And I read this abstract, and I'm like, wow. And what he found was he'd been following up several hundred people in their 50s with a test that he does. እንታይ ይብል ኣሎ? ኣብ መወዳእታ ናይ 2021 ሓደ መጽናዕታዊ ጽሑፍ፣ ኣብስትራክት ናቱ፣ እቲ ጽማቕ ናቱ የምጽኡለይ። ካብ ሓደ ኣዝዩ ሪስፔክት ዝኾነ ወይ ካብ በሊሕ ዝኾነ ዶክተር ኣብ ዝተገብረ መጽናዕቲ እዩ ዝብል ዘሎ። ኣብ ክሊ 50 ዓመት ንዘለዉ ሰባት ኣብ ልዕሊኦም ዝገበሮ መጽናዕቲ እዩ። እንታይ ከ ረኺቡ? እቲ ዝረኸቦ ውጽኢት ክነግረና እዩ። ነፍሲ ወከፍ ወላዲ ንደቁ ክምህሮ ዘለዎ ኣገዳሲ ማዕዳ፣ መጀመርያ ነቲ መቑሽሽ ናቶም ኣክንዲ ናይኪ ጫማ ወይ ኣይፎን ቴሌፎን ክገዝኡ ዝፍትኑ፣ ናይ ናይኪ ብርኪ ወይ ናይ ኣፕል ብርኪ ንክገዝኡ ብመንገዲ ስቶክ ማርኬት ክምህሮም ኣለና። ምኽንያቱ እቲ ሓደ ዝኣርግ፣ እቲ ሓደ ግን ንሓዋሩ ዝዓቢ ስለ ዝኾነ። ካልኣይ፣ ኣብ ትርፊ ግዜኦም ኣክንዲ ቲቪ ወይ ጌም ዝጻወቱ ሓድሽ ትምህርቲ ንክመሃሩ ክምዕብሉን ክንዕድሞም ኣለና። ኣርኣያ ክንኮኖም ኣለና። ሳልሳይ ድማ፣ ጽባሕ ንግሆ ኣብ ኣፍሪካ ኣብ ዓድና ክንገብሮ ንኽእል ገዛ ድዩ ቢዝነስ ድዩ፣ ምሳና ኮይኖም ኣብቲ ቢዝነስ ተሳተፍትን ተኻፈልትን ክኾኑ ምዃኖም ነእምኖም። ኩሉ ግዜ ድማ ንምሃሮም። ነዚ እንተርኢናዮም ንምሉእ ህይወቶም ክቕጽልዎ እዮም። ነዚ ክሕግዝ ዝኽእል ፕሮግራማት ኣለና፣ ተጠቐሙሉ ይብለኩም። Thank you very much. A test that he does called the PULSE score, which correlates the blood test, and it measures markers of inflammation in the blood, Joe, which have been validated and correlated with heart disease risk and heart attack risk. And what he found was that within 8 to 10 weeks of these patients taking the Moderna or Pfizer vaccine, mRNA vaccines, those markers of inflammation in the blood had increased to a level where their risk of a heart attack went from 11% at 5 years, just within 2 months, to 25%, which is a huge jump. Like, to give it context, if I today decided I was going to smoke 40 cigarettes a day, eat junk food, you know, hammer it all night, not sleep, stop exercising, I couldn't even get it close to increasing my risk that much in 2 months. 8 to 10 weeks. So እንታይ ይብል ኣሎ? ብጣዕሚ ብጣዕሚ ዘገርም እዩ። ብፍላይ ነቶም ናይ ክታበት ናይዚ ኮቪድ ንዝወሰደ ናይ ሞደርና ወይ ናይ ፋይዘር ማለት እዩ። እዚ መድሃኒት፣ እዚ ክታበት እዚ ዝወሰዱ ሰባት ገለ ካብኦም ኣብቲ መጽናዕቲ ካብ ዝተረኽበ ይብለና ኣሎ፣ እቲ ሪስክ ወይ ከዓ እቲ ተኽእሎ ናይ ድኻም ልቢ ናቶም፣ ተኽእሎ ናይ ድኻም ልቢ፣ ሕማም ልቢ ንኸጋጥመካ ማለት እዩ፣ ካብ 11% ናብ 25% ክድይብ ርእይዎ ማለት እዩ። እዚ ድማ ኣብ ውሽጢ 2 ወርሒ ዝኣክል ግዜ ጥራይ እዩ። ተረዲኹም ኣለኹም? So እዚ ተኽእሎ እዚ ዝለዓለ ተኽእሎ እዩ። ምስዚ ንከወዳድሮ እንታይ ይብል ኣሎ? ንኣብነት ኣነ 40 ሽጋራ፣ ዘይድቅስ፣ ሕማቕ መግቢ፣ እቲ ሕማቕ ትብሎ መግቢ እንተበሊዐ፣ ኩሉ ስፖርት ምግባር ኩሉ እንተገዲፈዮ፣ እቲ ሪስክ ናተይ ክንድዚ ክድይብ ኣይክእልን እዩ ዝብል ዘሎ። ብኻልእ ኣዘራርባ ኣስተውዒልና ክንከይድ ኣለና። ብተደጋጋሚ ሕጂ ትዊተር ኤሎን ማስክ ካብ ዝገዝኦ እዚ ዓይነት ሓበሬታ ክወፅእ ጀሚሩ ኣሎ። እዚ ዶክተር እዚ ዶክተር ይዛረብ ዘሎ፣ ኣበይ ይዛረበ ዘሎ? ኣብ ጆ ሮገን ዝበሃል። ጆ ሮገን ማለት ሚልዮናት ህዝቢ ዝከታተሎ ዓቢ ኢንፍሉወንሰር፣ ዓቢ ኢንፍሉወንሻል ፊገር፣ ንበዓል CNN ንበዓል BBC ተፃብዩ ኣብ ልዕሊኦም ሓይሊ ወፂኡ ዘሎ እዩ። ስለዚ very very ኣብ ክረዲብል ኢንፎርሜሽን እዩ እዚ። ክንጥንቀቐሉ፣ ክንሓስበሉ፣ ንነብስናን ንስድራናን ተጠንቂቕና ንኽንርእየሉ ዝሕግዝ ሓበሬታ እዩ። So ምናልባት እቲ ቫክሲን ወሲድና ኣለና፣ ኣነ ባዕለይ ወሲደ እየ። ብዛዕባ ኮቪድ ዝተገበረ ከመይ ገይሮም ኣታሊሎምናን ኣሽኪዖምናን ከምኡ የለን። ንምሉእ ህዝቢ ዓለም ኣብ ገዛ ብምዕፃው እዚ ኩሉ ዝብልዎ ዝነበሩ ኣብዚ ዝሓለፈ ዓመታት ኩሉ እቲ ኣይኮነን ዝብሉና ዝነበሩ ብምሉእ ሓደ ብሓደ ሓቂ ምዃኑ ክግለጽ ጀሚሩ ኣሎ። ንዓይ ኣይትእመኑኒ፣ ለንቀነ ኣብ ባይቶ ናይ ኣሜሪካ ሓላፊት ናይቲ ብዛዕባ ነዚ ኮቪድ፣ እቲ ቫይረስ መጀመርያ ካበይ መፅዩ? ካብ ቻይና እዩ መፅዩ። ኦኬ፣ ካብ ውሃን ቻይና ዝበሃል ቦታ እዩ መፅዩ። ብኸመይ ከይዱ? እንታይ እዩ? ኣብ ባይቶ ናይ ኣሜሪካ ዝተገበረ ሂሪንግ ክንሰምዕ ኢና ሕጂ። Ms. Powers, did USAID fund coronavirus research in Wuhan, China? We did not fund gain of function That's not the question. The question is, did you fund coronavirus research in Wuhan, China? Before my time, there was the PREDICT program with which you're familiar, which ended in China in 2019. Yeah, this is a $200 million program, and the GAO has also identified that some of these grants went directly to the Wuhan Institute of Virology, where there is a suspicion that the lab leak began, that began the pandemic. Has USAID awarded funds to the Academy of Military እዚ መጀመርያ ዕለት 26 ወርሒ 4 ዝተገበረ፣ 2023 ዝተገበረ ምልልስ እዩ። ኣብ ባይቶ ናይ ኣሜሪካ ተፀዊዖም ክሕተቱ ከለዉ እዩ ዝዛረብ ዘሎ። So ኣሜሪካ ነቲ መፅናዕታዊ ላቦራቶሪ ናይ ውሃን እቲ ቻይና ዝማዕበለሉ ፋንድ ዝገበረት ኣሜሪካ ድያ እናበለ ይሓታ ኣሎ ነታ ሓላፊት ናይቲ USAID ወይ ከዓ ረድኤት ናይ ኣሜሪካ ዝስሙ ትካል ማለት እዩ። እዚ ሓበሬታ እዚ ነዊሕ ሂሪንግ እዩ፣ ምናልባት ግዜ ከይወሰድኩም ካብ ፎርብስ እዩ መፅዩ። ሶ እንታይ ይብሎም ኣሎ? እዚ ነገር እዚ ክንዲ ምንታይ ኣሜሪካ ኢድ ነይርዋ? እቲ ቫይረስ ብዙሓት ዝተፈላለዩ ሰባት ዝብልዎ ዘለዉ ኣሜሪካ ነቲ ቫይረስ ንቻይና ከም ዝኸይድ ገይራ፣ ኣብቲ ላቦራቶሪ ከም ዝላባዕ ገይራ፣ ኩሉ ዋላ እኳ ካብ ቻይና እንተወፀ ኢድ ናይ ኣሜሪካ ነይርዎ ክሳብ ኣብቲ መወዳእታ ዝብል እዩ። ደሓን ደጋጊምኩም ስምዕዎ፣ ኣይትምልሰሉን እያ ዘላ፣ ትጠማዝዞ እያ ዘላ፣ ግን ንሱ ኩሉ እቲ ዘረባ ባዕሉ ክምልሶ። Medical sciences in China? Not to my knowledge, but I'd have to get I think the answer is once again yes. GAO has found that there have been subawards of NIH money, as probably as well as USAID money, that went to the Academy of not just medical research, military medical research in China. Now, part of the unknowns here is we can't get the records to look at this. So I've been asking for months and months for records. In September of last year, I wrote Ms. Powers, the USAID, a request asking for records from the PREDICT program. These are not classified. These are simply records of scientific research, and we want to read the grants to find out what they were doing and whether the research was dangerous or not. The response I got from your agency was, USAID will not be providing any documents at this time. They're just unwilling to give documents on scientific grant proposal. We're paying for it. They're asking for 700. ነዊሕ እዩ፣ ክትሰምዖ ትኽእሉ ኢኹም። ኣብ ኢንስታግራም፣ ኣብ ትዊተር እዩ ዘሎ፣ ኣብ ካልእ እኳ ክንደይ ናይ ከየውርድዎ። So ነቲ ዘድሊ ሓበሬታ እውን ክህብዎም ኣይከኣሉን ኣለዉ። ብኻልእ ኣዘራርባ ኣሜሪካ እዚ ፕሮጀክት ዝሓትዎ ዘለዉ ልዕሊ 200 ሚልዮን ዶላር ዝፈሰሶ ኣብ ጥዕናዊ ጥራይ ዘይኮነ ኣብ ወተሃደራዊ መዓላ፣ ባዮሎጂካል ዋርፌር ዝበሃል ኣሎ፣ በዚ ቫይረሳትን ብካልእን ጌርካ ውግእ ክትእውጅ ከም ትኽእል፣ እቲ ዝኸበደ ውግእ ብኣፅዋር ክትከላኸሎ ዘይትኽእል ማለት እዩ። ስለዚ እዚ ቫይረስ እዚ ኢንጂነርድ ኮይኑ ኣብ ላቦራቶሪ ንክስራሕ ነዊሕ ዝተሰርሓሉ፣ እቲ ሓቂ ፅንሕ ኢሉ እውን ኩሉ ክወፅእ እዩ። ኣብ 2020 ዶናልድ ትራምፕ ፕሬዚደንት ናይ ኣሜሪካ ከሎ እዚ ቫይረስ እዚ ውሃን ቫይረስ ዝብሎ ነይሩ፣ ናይ ቻይና ቫይረስ ኢሉ ይፅዋዕ ነይሩ። ስለምንታይ? መብዛሕትኦም ቫይረሳት ናይቲ ዓዲ፣ ኢቦላ ንኣብነት ካብ ኣፍሪቃ ክመፅእ ከሎ ናይ ኣፍሪቃ ቫይረስ ዝበሃል ነይሩ። ናይ ከምኡ ናይ ካልእ ሃገራት ስፔን ቫይረስ፣ ኣብ ቀደም ኣብ ስፓኒሽ ዝመፅእ ስፓኒሽ ፍሉ ዝበሃል ኣሎ። ነዚ ናይ ቻይና ግን ናይ ቻይና ኣይኮነን ኢሎም ይኽሕድዎ ነይሮም። ተመሊሶም ቅድሚ ካብዛ ቪድዮ ዝገብረላ ዘለኹ ኣብ 2023 እቲ FBI ይኹን እቲ መንግስቲ ኣሜሪካ እቲ ቫይረስ ካብ ቻይና ከም ዝመፀ ተኣሚኑ። ኩሉ እዚ ብሕቡእ ዝነግሩና ዝነበሩ፣ ኩሉ እቲ ዝግበር ዝነበረ መብዛሕቱ ሓደ ብሓደ ተሓቁ እናወፀ ይኸይድ ኣሎ። ማስክ ንጥዕና ሕማቕ ምዃኑ መብዛሕትኦም ክኢላታት ይፈልጡ ነይሮም። ንኩሉ ሰብ ግን ማስክ ከም ዝገብር ገይሮሞ። ሕጂ ክእመኑሉ ጀሚሮም ኣሎ። ማስኪ ጥዕና ደሓር ደንጉዮም ማለት እዩ። እቲ ማስክ ንጥዕና ሰብ ጎዳኢ እምበር ነቲ ቫይረስ ዝከላኸል ከም ዘይኮነ፣ እቲ ክታበት ናይ ቫክሲን ናይ ኮቪድ ዝወሰድናዮ እቲ ክታበት እቲ ዝዓበየ ጌጋ ምዃኑ፣ ሓደ ብትኽክል ኣመዓባብላ ናቱ ትኽክለኛ ከም ዘይነበረ። ጽኑ ደሓን ኣብዚ ኣነ ከይበላሸወልኩም ሮበርት እንታይ ይብል ኣሎ መሲልኩም? ብሕፅር ዝበለ እቶም ዝርዳእኩም ተረዲእኩም ኣሎ። እቲ ኣገባብ ናይቲ ክታበት ዝማዕበለሉ ኣገባብ ኣብ መብዛሕትኡ ብጌጋን ብትኽክል መንገድን ከም ዘይማዕበለ፣ ዋላ እቲ ትራየል ክገብረሉ ዝኾነ መድሃኒት ክምዕብል ከሎ ክሊኒካል ትራየል ዝበሃል ኣሎ። እንታይ ማለት እዩ? እዚ ከዓ እቲ መድሃኒት ኣብ ዝተፈላለዩ እንስሳታትን ኣብ ዝተፈላለዩ ኣብ ኣናፁን ገለ እናተፈተነ ድሕሪኡ ድማ ኣብ ሰባት። ስለዚ ክልተ ግሩፕ፣ ነቲ ሓደ ነቲ ዝምዕብል ዘለዎ ክታበት ሂብዎም፣ ነቶም ካልኦት ከዓ ብዘይ ክታበት ይርእይዎም ማለት እዩ። ስለዚ እቲ ፕላሲቦ ማለት ብዘይ እቲ ኩነታት ማለት እዩ። ንክልቲኦም እናረኣኣዩ እቶም ነቲ መድሃኒት ዝወስዱ ዘለዉ ፅቡቕ ዝኾነ ውፅኢት ካብቶም ዘይወስዱ ዘለዉ ኣለዎም ዶ የብሎምን፣ ሲግኒፊካንት ክኸውን ኣለዎ። እዚ ርኡይ ዝኾነ ለውጢ ክኸውን ኣለዎ። እንድሕሪ ካብቶም ዘይብሎም ዋላ ሓንቲ ዘይወስዱ ዘለዉ ንእሽተይ ጥራይ እንድሕሪ ኮይኑ፣ ፍሉይነት መብዛሕትኡ ግዜ እቲ FDA ማለት Food and Drug Administration Office ዝበሃል ንመድሃኒት ላይሰንስ ዝህብ ትካል ናይ ኣሜሪካ እዩ። ንሱ ነዚ ርዩ ኩነታት ርዩ ንብዙሓት መድሃኒታት ሪጀክት ይገብሮም፣ ንገሊኦም ድማ ይቕበሎም ማለት እዩ። እቲ ኣገባብ ዝተገበረ ናይዚ ክታበት ግን ካብቲ ፋይዘር ይኹን ካብ ሞዴርና ትኽክለኛ ከም ዘይነበረን ነቲ ትኽክለኛ መንገዲ ይኽተል ከም ዘይነበረን እዩ ዝነግረና ዘሎ። ከይድኩም ባዕልኩም ክትርእይዎ ትኽእሉ ኢኹም። ብጣዕሚ ዘገርም ኩነታት እዩ። ሓንቲ ዶክተር ክትዛረበና እያ ድሕሪኡ ከየናውሓልኩም ማለት እዩ። Gazda. I'm a neurologist. Hi, I'm Dr. Suzanne Gazda. I'm a neurologist in San Antonio, Texas, and I take care of about 4,000 patients. A lot of them are MS, autoimmune patients, and we began to see a shift in 2021 with patients that were previously stable that started to decline. I would say a vast majority of the patients in my practice were advised by other clinicians to get the COVID vaccination. And I would sadly have to tell you that so many of them, the vast majority of them, aren't doing as well today as they were before they got their shots. So we are seeing a tsunami of neurological problems. A lot of it as well is long COVID, post-COVID related, but now a combination of vaccine-related effects because of lingering spike protein. So thank you very much. እንታይ ትብል ኣላ ዶክተር እያ ካብ ኣሜሪካ። ኣብቲ ናታ ሕክምና ማለት እዩ፣ ኣብቲ ንሳ ተኣልየሉ ብዙሓት ሰባት ድሕሪ እቲ ቫክሲን ናይ ኒውሮሎጂካል ናይ ኣእምሮ ፀገማትን ናይ ካልኦት ዓይነት ፀገማትን ይቃልዑ ከም ዘለዉ፣ እዚ ድማ ኣገይን ብሕጂ እዩ ብንፁር ክመፅእ እቲ ሓበሬታ፣ ግን ኣብ ብዙሓት ሰባት ዝረአ ዘሎ ሕማም ምዃኑ፣ ብዙሓት ሰባት ዝተፈላለየ ምልክታት የርእዩ ከም ዘለዉ፣ ክዕበስ ድሕሪ ምፅናሕ ድማ ሕጂ ክወፅእ ከም ዝጀመረ እዩ። ምክንያቱ ንነዊሕ ክትዓብሶ ይትኽእልን ኢኻ። ኣብ ብዙሕ ወገን ናይቲ ሕብረተሰብ ክረአ ጀሚሩ ከም ዘሎ እቲ ፀገማት እዚ ኣገይን ኣገይን ድማ በትን በትን ምናልባት ናይ ነብስኹም ናይ ባዕልኩም ሪሰርች ግበሩ። ኣነ ሓንቲ ዝተረዳእኩዋ እንተሎ ድሕሪ ሕጂ ብመድሃኒት ይኹን ብካልእ ብመንግስቲ ደረጃ ዝመፅእ ሓበሬታ ኣመና ጥንቃቐ ከም ዘድልዮ። ምክንያቱ እዚ ናይ ኮቪድ ኩነታት ብዙሕ ነገር ንቕበሎን ሓቂ ኮይኑ ዝረኣየናን ዝነበረ ጌጋ ምዃኑን ብዙሕ ዝተጠምዘዘ ሓበሬታ ከም ዘሎ ንመብዛሕትኡ ሕብረተሰብ ክበርሃሉ ክኢሉ ኣሎ። እዚ ሓበሬታ እዚ ወሰድዎ ከም ዘለዎ ተቐበልዎ ብለኩም ኣለኹም። ከም ሓበሬታ ወሲድኩም፣ ከም መወከሲ ወሲድኩም ናትኩም መፅናዕቲ ግበሩ፣ ናትኩም ሪሰርች ግበሩ። መብዛሕትኡ ሓበሬታ ካብ ካልኦት ሊቃውንቲ ዝመፅ ክኢላታት ዝመፀ እዩ። ናትኩም ሓበሬታ እንተወሲድኩምሉ ድማ ስጉምቲ ንክትወስዱ ክሕግዘኩም ይኽእል እዩ። ኣፍረይቲ ናይ መድሃኒት ግን በዚያ ቪድዮ ገይረ ክዛዝመ እየ። Drug cartels in the world get together and buy up all the media and all the politicians and force all the people in the world to stay locked in their homes, and people can only come out if they take the cartel's drugs and keep taking them over and over. I mean, who is going to believe that crazy idea, being forced to do drugs? እንታይ ይብል ኣሎ? ንኩሉ ሰብ ኣብ ገዝኡ ዓፂኻ መድሃኒት ናትና ጥራይ ወሲድካ ውፃእ፣ ንዑ እንተደይ ወሲድካ ጥራይ ዘይኮነ እናደጋገምካ ክትወስዶ ኣለካ እንተኢልካስ መን ክኣምነካ ክእል ነዚ ነገር እዚ? ኩሉ ሰብ፣ ኩሉ ህዝቢ ዓለም ዘስተማቐሮ ሓቅነት እዩ ብጆክ ገይሩ ኣሕሊፍዎ ዘሎ። ኤግዛክትሊ ከምዚኦም ገይሮምና። ነቶም ፖለቲከኛታትን ሚድያን ሒዞም ብሚድያ ገይሮም ሓደ ዓቢ ፀገም ከም ዘለዎ፣ ነፍሲ ወከፍ ሰብ ገዛ ክህሉ ከም ዘለዎ፣ ፖለቲከኛታትን ሚድያን ነቲ ዝሳቶም ናይ መድሃኒት ትካላት ዝብልዎ ዝነበሩ ኣገማዲሑ ንኩሉ ሰብ ኣብ ከምዚ ከም ዝዕፀ ገይሮሞ። ስለዚ እዚ ሓበሬታ ተጠቐምሉ፣ ናትኩም ርእይቶ ሃቡን እናበልኩ ክሰናበተኩም እየ። ቻው። እዚ ምኽሪ እዚ ነቶም ቁጠባዊ ህይወትኩም ክትቅይሩ ንትደልዩ እዩ። መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና። ምኽንያቱ ኣብ ዘይርዳእና፣ ኣብ ዘይንፈልጦ ክንዕወት ስለ ዘይንኽእል። ካልኣይ፣ ከምቶም ዕዉታት ናይ ቁጠባን ናይ ገንዘብን ከምኣቶም ፈሊጥና ከምቲ ንሶም ኢንቨስት ዝገብርዎ ዘለዉ ኣብቲ ሴክተር ንሶም ኢንቨስት ዝገብርዎ ዘለዉ ክንገብር ኣለና። ሳልሳይ፣ ዕዉታት ናይ ቁጠባ ጠጠው ኣይብሉን እዮም፣ ይኣኽለና ይብሉን እዮም። ንሕና ድማ ከምኣቶም ቀስ ኢልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና። ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና። ኣብ ኩሉ መዳይ ናይ ህይወት ፈሊጥኩም ስጉምቲ ንክትወስዱ ድማ ክሕግዘኩም እዩ። ተጠቐሙሉ ክብለኩም ይደሊ። Thank you very much.